ኣብ ቂምታን ዘይቂምታን የለኹን ክትፈልጢ። እወ፣ ስኺ ኸኣ ኣይትቀየሚ። ኣበ ነብሲ ኣለውና። ብዛዕባ ቂምታን ዘይቂምታን ከኣ ንስኹም ኣይተስተምህሩናን። ግድን እንተኢልኪ ከኣ ጸሊም ብዕራይ ሓሪድና ጸላኢና ነባርሮ። ኣነ እውን እኮ ቂምታ የለኹን። ግናስ ስቕ ኢልካ በቃ ዘየለ ተዕልሎ። ሰገን። እንታይ ከይኮን ፈሪካ? ብፍሉይ ብዛዕባይ ኣልዒልኩም ምዝራብኩም ገሪምኒ። እንታይ ተረኺቡ ድዩ? ሰገን፣ ኣቦኺ እኮ ጓሉ ክበኒ ከሎ ምሳይ ክትነብርን ክትሰርሕን ኢሉ። ኣነ ኣቦኺ በይኑ ኮይኑ ተደናጊጸ ኣፍቅደልኪ ነይረ፣ ካብ ሕጂ ግን ኣክል። ክብሪ ባዕሉ ተዘይሓልይዎ መን ከፍክሰሉ ይኽእል? ክብርኺ ቅንጥጥ ትበል። እወ ትቀንጠጥ ክብርኺ። ሓወይ መፂኡ ኢልኪ ዝሓንከኪ ከይመስለኪ። ፅቡቅ ገረ ክለኽዓኪ ኣነ። ክትርእይኒ ኢኺ። ስዲ። ቆልዓ ቆልዓ ክትብል እኮ ምስ ዘውዲ ጌርካዮም ውዓልካ። እቲ ቆልዓ ወደይ ዶ ኣይኮነን? ፈቲኻ ዝኣመንካሉ ጉዳይ ዶ ኣይኮነን? ተመሊስካ ኸኣ ንዓይ ትሓተኒ? ንስኻ ግን ክንቀስን ቁሩብ ሓግዘና። ከብድኺ ዶ ዋላ ዘይጠነስኪ እናበልካ ጭንቀት ንጭንቀት ጌርካ ንስኻ ኣብ ገዛ መፂኣ ንዓይ ተጨንቐኒ። ንሱ ደኣ እሞ ደይ ባህጉ ውላድ እዩ። እንታይ ማለት እዩ ምስሓት? እሱ ደኣ ኣነ ዶ ክነግረካ ኮይነ? ስሒትካኒ ኢኻ ካብ ሊሊ ወሊድካ ዘለኻ። ዘውዲ ጓል መገዲ ኣይተምጽኢ። እዚ ኩሉ ብዛዕባይ እንዳ ኣቶ ኣውዓሎም ዝፈለጥዎ ምስጢር እስኻ ኢኻ ትነግሮም ኔርካ ኢላ በቃ ትዛረቦ ኣይትፈልጥን። እዋእ፣ ክፉእ ክትገብር ዘይሓበረትሲ ነጊርካዮም ኢላ ተዛሪባ? ኣነ ደኣ ዝበልየልኩም እንዲ ዝመስለኒ ነይሩ። እንታይ ናይ ዝበልየለይን ዘይበልየለይን? ደሓን፣ ደሓን ኣቦ፣ ኣደ፣ እዚ እኮ ብዙሕ ዘዛርብ የብሉን። ደቀምሓረ ኬድና ክዳን ክንቆርጽ ኢና። ዋ! ስማዕ እስኪ፣ ሕጂ ምስ በልኩኻ ዲኻ ተቑርጸለይ? ኣነ እኮ ቆልዓ ኣይኮንኩን ሌካ ሌካ ጌርካ ክትጥብረኒ። እሞ ሕጂ እንታይ ኢኻ ትብል ዘለኻ ተዓገስ ወደይ? እንዳ ዕምባባ ሓልየ እፈልጥ። ተሂብኩምኒ መርሓባ፣ ተዘይኮይኑ ድማ። ኣነስ ናይ ብሓቂ ፋልክን ሓሳብክንስ እንኳዕ ጥዑም እዩ። ኣቲ ንስኺ ዶ ትጽልኢ? ኣነ ክብሮም ወደይ እንቋዕ ጥራሕ ደሓን መጻኻ እምበር፣ ሕጂ ሰብካ ዝገበሮ ክትገብር ኢኻ። ከምስለካ እየ ዝወደይ። እሰይ፣ እወ። እሰይ ዝወደይ። ኣብዚ ዓዲ ከመይ ዝበለት ሻሽ ትመስል፣ ከመይ ዝመሰለት ኣብ ጭራ መዓኮራ ዝበጽሕ ቆልዓ ዕምባባ ትመስል ከመርዕወካ እየ ሕጂ። ጨጉሪ ርእሳ ወለላ፣ ልክዕ ከም ኣዴኻ መልክዕ። ኣሰይ፣ ኣሰይ፣ ትሕሽዎ ዳ ባቦ ለመ፣ ዋ፣ ትሕሽዎ ዳ። ሓቂ ዘረባ ምዝራብ። እንታይ ዶ ወጸኪ እዩ መድህነይ? ዕምባባ ትመስሊ፣ ማንጎስ ትመስሊ፣ እንታይ ኣለኪ ድዩ? ዋይ፣ ዋ፣ ዋይ፣ ዋይ። ወ፣ ኣዋ፣ ብመልክዕኺ ደኣ ይኾርዕ እኮ ኣብዚ ዓዲ። ነንንስቲ ዓዲ ደኣ ቋንጣ እንድየን መሲለን ዘለዋ። ንስኺ ደኣ እንዳሓደርኪ እንዲኺ ትኹልዒ። ዋ፣ ብዘይካ እዛ የቐንየለይ። ኛኛኛኛ ትብል መልሓስኪ ካልእ እንታይ ኣለኪ ድዩ? ኣይተጻርፎ፣ ሰኻ ጥዕምቲ እያ። ሰኻ ጥዕምቲ እያ። እወ፣ ሰኻ ጥዕምቲ እያ። ግና ክብሮም ወደይ፣ ኣብዛ ዓዲ ዘለዋ ክንደየናይ እኳ ንስኻ ትፈልጠን ክህልዋ ኢለን ኣብ እግሪ ተኽለን ዝገደፍካየን ግና ዝወደይ፣ ወዲ በሃበሎም ዕምባባ ዝመስል እዩ ዝሓተልክን ዘሎ ምስ በልወን፣ ተር ከም መገዲ ዓተር። ኣሰይ። ኩለን ኣቤት፣ ሓራይ ክብላ። ኣቤት ተጓ፣ ኣቤት ተጓ። ዋ፣ ተጓጓ ኣይኮነን። ዋ። ንቕድም ግን ሓንሳብ እቲ ዘለዎ ንግፍ ንግፍ ነብሎ እምበር፣ ሰበይቲ ምስ ሓዝካ ከኣ ውሆ ጠቕሊልካ ከይትገድፈና። ኣቲ ንመን ክኾነ ኢሉ፣ ንመን ክኾነ ኢሉ። መቸም እዚ ኩሉ ምስ ዓበይትን ካህናትን ቀኒኻኡሲ ተባህሪኻ ጠቕላላ እያ ዘይትቕየር። እዋ። ኣታ፣ እሞ ኣብ ኩሉ ከይበጻሕኩ እንዶ ኩሉፍ ኣቢልካ ኣምጺኻኒ። ኣነ ደኣ ብኡ ገረ ክፍልስ እንዲ ሓሲበ ነረ። ጽቡቐይ መመሊሱ ኩልዕ ኢሉ እንዲ ዝረኣየ። ገደደ፣ ገደደ። ጽባቐ ቆሚስ መመሊሱ እዩ ዝኹላዕ ዘሎ። መመሊሱ እዩ ዝረኣየኩም ዘሎ። እሞ ካብ ደገ ዝመጸ ክምርዓዋ ዝደልያ ኣብዚ ዓዲ ኣለዋ ዶ ትብልወን ኢኹም? እንታይ ከፊእወን? እንታይ ከፊእወን? እንታይ ከፊእወን? ንስኻ ትመስል ዛራ ማይ ረኺበንሲ እንታይ ከፊእወን? ወዲ በሃበሎም ካብ ደገ ዝመጸ እሞ ተቐዲሰ ዝመጻኹ ኣነ እንታይ ከፊእወን? ሕራይ ይብላን፣ እንታ ስቕ በል። እዚ ደኣ እንታይ ዓይነን ክሓስያ ኣሎ? ዋ፣ ኩለን ሕራይ ሕራይ ይብላ እምበር። ኣታ ኣቦይ፣ ዋ፣ ማዕረ ክንዶ እባ ኣይተቕልለን ኢኻ? ኣይተቃልልወን። ዘይንጓሎም እዮም ዘቕልሉ ዘለዉ። ደገ ኢኹ፣ ጓልኩም ደገ ሰሚዓ ዝኣተወቶ መርዓ፣ ስጋ ሕጂ ደገ ደገ የብል ኣሎ። ኣንተ ስቕ ዘይትብልኽ፣ ናብኡ እንደይተዘክርኒ መርዘነይ ከይተላዕልለይ፣ ሕጂ ወድና ጥራሕ ነምስል ንብል ኣለና። ሕራይ ስስ ደላይቲ እየ፣ ደላይቱ። እዎ እሞ። ደላይቲ እየ። ኩልና ደለይቱ። ኣነስ በኻ ኣይ። ኣታ ሓጎሰይ፣ ሃብኒ ሻሸይ ክዕመሞ። ኣታ ሓጎሰይ፣ ሃብኒ ሻሸይ ክዕመሞ። ዋ። ኣታ ሓጎሰይ። ዘይትዝርግሕያ ተኢልኪ። ኣቱማነ ሓጉስና ተግዳ በይንና ዓንገረር ንብል። ኣታ ሓጎሰይ፣ ሃብኒ ሻሸይ ክዕመሞ። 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 ሓጎሰይ፣ ሃብኒ ሻሸይ ክዕመሞ። ኣታ ሓጎሰይ፣ ሃብኒ ሻሸይ ክዕመሞ። እንታ ዝወዲ ኣታ ሓጎሰይ፣ ሃብኒ ሻሸይ ክዕመሞ። ኣታ ሓጎሰይ፣ ሃብኒ ሻሸይ ክዕመሞ። ኣታ ሓጎሰይ፣ ሃብኒ ሻሸይ ክዕመሞ። ኣንታ መዓስ ይወሲ ዝብል ትወዲ? ሃብኒ ሻሸይ ክዕመሞ። ኣታ ሓጎሰይ፣ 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 ሃብኒ ሻሸይ ክዕመሞ። ከምዚ እዩ ዘጸብቐልኩም ኣታ ኣቦ። ስጋኹም፣ ስጋኹም፣ ዋይ፣ ሓራም ስጋኹም። ኣይኮነን፣ ዋ፣ ምሳኹም ይነሩ፣ ዋ። እንክዳ፣ ዋ። እዚ ኩሉ ፍቕርኹም ከምዚ እናተፋቐርኩም ስቕ ኢልኩም ኢኹም ሆ ትብሉ? ዋ። ወይዳይ። ኮመዲ። ባ፣ ባ፣ ባ። ከምዚኣ ተጸብቐልኩም ኣታ ኣቦይ፣ ከምዚኣ ተጸብቐልኩም። ስማዕ። ጽንሕ ጽንሕ እንዳበልካ ምንጉዳጉሲ፣ ኣይ፣ ሰበይቲ ኣብዛ መንበስ ምስተኻኽል ድዩ? ንኣድጊ ከማን ምንግዳግ ተሪፉ ዶ? ገላ ስለም ኢላታ። ክብረ ወደይ፣ እዚኣ ኣይትኽልኣና፣ እዚኣ ኣይትኽልኣና፣ እወ፣ እዚኣ እወ፣ ኣይትኽልኣና፣ እወ፣ ዝወደይ ብሩኽ። እንኳዕ መጻኻ ዝወደይ ብሩኽ። እዚኣ እኳ ርኢና። እዋ። ወይ ተመስገን፣ ወይ ተመስገን። ጽቡቕ ነገር፣ እዚ ቆልዓ ኣዝዩ ተማሒሹ እዩ ዘሎ። ኣብ ጽቡቕ ኩነታት እዩ ዘሎ። ሕጂ ዘውዲ ናብዚ ትመላለስሉ ብዙሕ ምኽንያት ኣይክህሉን እዩ። ዶክተር ከምኡ ኢሉካ ድዩ? ኣይበለንን፣ ግና ክሪኦ ከለኹሲ ደሓን እዩ ዘሎ። ተማሒሹ እዩ ዘሎ። ደሓር ከኣ ዶክተር እቲ ትመላለስዮ ስለ ዘይፈልጦ፣ ካብ ኣስመራ ትመጽእ ዘለኺ ኮይኑ ዝስምዖ ይኽእል እዩ። ካብ ኣስመራ ድዩ ካብ ዓዲ እኳ ዘገድስ ኣይመስለንን እንድዩ። ደሓን እንተ ደኣ ኮይኑ፣ እቲ ዶክተር ባዕሉ እዩ ትመላለሲ ክብለና እዩ። ኣነ እንኮ ወድና ደሓን ክኸውን እየ ዝደሊ። ግና ንስኺ ደኺምኪ፣ ምምልላስ በዚሑኪ፣ ኣብ ዓዲ ኸኣ ናብራ ዓጺኺ ኢኺ መጺኽና። ብቐዳማይ ከኣ ኣፍሪቐካ መስለኒ። ስለምንታይ ዘኪርክዮ ግን እገርመኒ ኣሎ። ኣነ ደኣ ኣሕሪቐዮ ኢለ ተሰኪፈ። ዘውዲ፣ ኣነ ቂምታ ቋጺረ ኣይክእሎን እየ። ሕሉፍ ንዓይ ሕሉፍ እዩ። ቂምተኛ ነይረ ተዝኸውን ምሳኺ ይቐርብ ኣይምሃለኹን። ዋላ እውን ውላድ ይሃልወኒ ቂም ከተመዛዝን ኣይገብርን እዩ። ምሕረት ከም ዝገበርካለይ እኮ ርዳእኒ እዩ። ራይት። ተቐይመ እሞ ነዛ ነብሰይ እንታይ ክምልኣላ እየ? ጥራይ ከምዚ ዓይነት ሕቶታት ኣይትሕተትኒ። ርእሰይ ስለ ዘናውጸኒ ከምዚ ዓይነት ሕቶታት ኣይትሕተትኒ ዘውዲ። ኣነ ዝጎደለ እንተሎ ክምልኣልኪ እየ፣ ዓቕመይ ዘፍቅዶ ዘበለ ኸኣ ክሕግዘኪ እየ። ሕጂ ንዕናይ ንእቱ፣ ንኺድ። መን? መን? ንሕና ኢና እሞ። መጺኹም ዶ? ደሓን ዶ ውዒልኩም? እንኳዕ ደሓን መጻኹም። ጸሓይ ዶ ወዲኣትኩም? እተው በሉ። እተው። ዝተካልኩም ውዒልኩም። ጽቡቕ ከም ዘየለኻ እኮ ይርዳኒ። ጉዳይ እንዳ ዕምበባ ምልዓልካ ኸኣ ዘይተርፍ ስለ ዝነበረ ጽቡቕ ጌርካ። ከም ሰብ፣ ከም በዓል ሓዳር መጠን፣ ጸጋታት ናይ ኣቦይ ክምቀል ግቡእ እዩ። እዚ ኸኣ ንኽልቴና ኣገዳሲ እዩ። ብዋጋ ፍቕሪ ስድራ ቤትካ ግን ክኸውን የብሉን። ስድራኻ ባህ እንዳበሎም ክቕበልዎ እንተኾይኖም ከኣ ዓቕሊ ይሓትት። ተረዲኤኪ ኣለኹ ሰጉ። ኩሉ ብዓቕሊ ክብጻሕ እዩ። ኩሉ ብዓቕሊ ክብጻሕ እዩ። ስምዓኒ ዶ ተዓገስ። ሓደ ነገር ክዛረበካ ደልየስ ግን ከኣ ፈሪሐ። እንታይ ንሱ? እንታይ ኮንኪ ኢኺ ትፈርሒ? እንዴ፣ ከይትኹርየኒ ፈሪሐ። ከሕርቐካ ኣይደለኹን፣ ግን ውሽጠይ ከኣ ተረቢሸ። ንገርኒ እንዶ እሞ። ኣቤት፣ ኣበይ እሞ? ሕጂ ኮይኑ እኮ ተራእየኒ። እሞ እንታይ ክትብሊ ዘለኺ? ተጸሊልኪ መስለኒ። ሓንትስ ጽቡቕኩም የርእየኒ እምበር ዋላ ይጸልእ። እወ። ሓቀየ፣ እዚ ቆልዓ ኣብዚ ኩሉ በጺሑ ዘሎ ብሰንኪ ናትኩም ዘይምስምማዕን ምፍልላይን ምዃኑስ ይስቆረኩም ዶ? እንታይ እሞ? ርኸባ ኢልዎ ምሽኪናይ ቆልዓ። ዘውዲ፣ እስኺ ሱቕ ኢልኪ ጥራይ ክትሰምዒ፣ ክትምልሲ ትፈትኒ። ኣፍና ተተኸፊቱ ናብ ዘየድሊ ነገር ክመርሐና ይኽእል እዩ። እዚ ቆልዓ ጆርጆ ምሕረት ክትገብር፣ ዘውዲ ኸኣ ልቢ ክትዕቢ እዩ ዝጽበ ዘሎ። ምስኪናይ፣ ብዘይ ፍቓዱ ዝተወለደ ጉዱል ቆልዓ እዩ። ኣሞ፣ ሕጂ ኣነ ስራሕ ኣለኒ። ንስኺ ኸኣ ከምቲ ኣመልኪ ጌርኪ ንዘውዲ ኣነባብርያ። ደሓን ንሱሲ ኣለኹዎ ባዕለይ። እዚ ዘይምጥናሰይሲ ስቕ ኢሉ የሻቕለኒ። ነዚ ዲኺ? ኣጆኺ ሻቕልሉ። ክንወልድ ተኾይንና ፍቓድ እግዚኣብሔር እዩ። ተዘይወለድና እውን ፍቓድ እግዚኣብሔር እዩ። ፍቕሪ ጥራይ እምበር። ንሱ ደኣ ሓቅኻ እንዲኻ፣ ከም ዝበልካዮ እንድዩ። ግን ሕክምና ገለ ቸክ ተገበርናኸ? እንታይ ኢኺ ስጋዕ ከምዚ ሸቐልቀል ትብሊ ዘለኺ? እንታይ ኢኺ ትኾኒ ዘለኺ? ኣነ ካብ ከምዚ ዓይነት ጭንቀት ክናገፍ ኢለስ ናብ ድኳን ምኻድ ኣቋሪጸ ኢለክስ ተመሊስኪ ናብኡ ክትመልስና? እዋ፣ ኢሂ እንታይ ኣለዎ እሞ ተተመርመርና? ሎሚ ይምርመር፣ ጽባሕ ይምርመር። ውላድካ ውህበት እግዚኣብሔር ኣምላኽ። ዋ፣ ሓደሽቲ ውጻኣት ሓዳር እኳ ኢና። ዋ፣ ኧረ መን እዩ ከምዚ ገይሩ ዝመልኣኪ ዘሎ? ደሓር ከኣ እዞም ኣሕዋተይ ትፈልጥዋ ዘለኩም መውስቦ ጥንቅቕ ኢልካ እዩ። እወ። ኣብ ዘይ መዋስብትና ካይንኣቱ፣ ሓሰነ ሓወይ፣ ተኽለ ሓወይ። ለዘበን መውስቦ ጥንቅቕ ኢልካ እዩ። ደሓር ከኣ ኣብ ዘይ መዋስብትና ካይንኣቱ፣ ምጥንቃቕስ ከድልየና እዩ። ደሓር ምስ ኣተኻ በዚ እዩ ነሩ፣ ጎልኡ ሓሚሙ ነሩ፣ ዶስዓ እንዲ ከምዚ ኮይኑ፣ መዓንጣ እንድያ እታ ቆልዓ ሸዋሪራ ኢልካ መመኽነይታታት ምግባር ሰበይቲ እምበር ሰብኣይስ ደሓን ነረ፣ እዚ ስኢልካ እኮ። ኣብ መጀመርያ እዞም ኣሕዋተይ ተጠንቂቕካ እዩ። እዚ ቆልዓ ኸኣ ርኢኹሞ ሕጻቡ እዩ ዝስተ ዝወደይ ዕምባባ እዩ ዝመስል። ከነእትዎ ከለና ኣብ ዝበለጸ። በሃበሎ። ኣስተውዒልና ንእቶ። በሃበሎ። ወሆይ። ዓሻ ደሓን ኣሎ። ዘመድ ዓሻ ኸኣ ከፊእዎ ኣሎ እዩ ዝበሃል። ሰብ ድማ ርኢኻ ኣለኻ ካብ ሰብ እዩ ዝፍጠር። እንታይ እቲ ኣፍካ ጠጥዑሙ ዘይትዛረበሉ? ድሓር ከኣ ጠባይካ የዋስበካ፣ ጠባይካ ከኣ ኣየዋስበካን። ዘይመዋስብትና ዝበሃል ነገር ድማ የለን በስ፣ የለን። ኣሎባ፣ ኣሎባ። ኣነሲ በቲ ዝሓለፈ መውስቦ ስለ ዝሰንበርኩ እየ፣ እዞም ኣሕዋተይ ትፈልጥዋ እንዲኹም ኣብዛ ዓዲ ዘጓነፈትኒ። እወ፣ እንሀለካ፣ ምስ ዘይመዋስብተይ ስለ ዝኣተኹ እንድየ እንሀለካ። ህይወተይን ህይወት ጓለይን እንሀለኩም ዑና ገረ ድዋዕዋዕዋዕዋዕ ኣቢለ መዛረቢ ሰብ ገረዮ ናብ እንስሳ ተቐይረ። ብእፍሊ ጓሓማማት መዛረቢ ኮይነ። ብቐረባ ንስኹም እንዲኹም ትፈልጡ። በሃበሎ። እወ። መዋስብቲ ረኺብካ ነይርካ ኢኻ። እንተኾነ ግና ኣተሓሕዛ ኣይከኣልካሉ። ሕጂ ግና ናብ ካልእ ከይከና ከለና፣ ነዚ ወድኻ ትኸውን ጓል ንምረጸሉ። ዋ፣ ንሱ እንዲና ክንብል ጸኒሕና። ግርም። ወ፣ ሓቅኻ እሞ ኣለኻ። ስምዓን ዘለኻ ጓል ክፍላይ፣ ክፍላይ ወዲ እፍሉ። ንዓ ተብጸናሉስ ከመይ ይመስለካ? ዋ፣ እንታ ተኾንኩም ኣንታ ተኽለ ሓወይ። ዋ፣ ምንታይ ኾንኩም ክትሽኩዑኒ ደሊኹም ኣንታ? ሂታ። ዋ፣ እንታይ ስኢልካ ምድቓል ድዩ? ነዚ ዕምባባ ዝመስል ካብ ደገ ዝመጸ ወደይስ ኣንታ ተኾንኩም እዛ ጽቒላ እዛ ጨኹታር? ኣንታ? ዋ፣ እንታይ ትፈልጥዋ ዲኹም? ስኢላ ድዱቓ እንድያ ትመስል። ያ ባህበሎም። ቀስ በል፣ እቲ ጸርፊ እንታይ ኣምጽኦስ? እንታይ ኣምጽኦ? ኣይትሰምዕን ቁሩብ? ዋ፣ እንታ ሓሰና ዓርከይ፣ ዓይንኸ እንታይ ድራራ? እወ፣ ቀዳማይ እኮ ዓይኒ እዩ ክድረር ዘለዎ። ዕግብ ክንብል ኣለና እኮ። ቆልዓ ርኢኹሞ ኢኹም እንታይ ከም ዝመስል፣ ርኢኹሞ ኢኹም ሓዊ ዝመስል፣ ጓሪ ይመስል ቆልዓ ሲ ስማዕ እሞ፣ ዋ፣ ድኽነት ይሃስይዋ እምበሪ ደጊም ርኢኻዮ። ንሳኸ ካብ ሰባር እንታይ ትሓምቐ? ዋ፣ ኣንታ ተኽለ ሓወይ። ግደፍ፣ ግደፍ ኣይባልካን ግደፍ። ዋ፣ እሞ እቲ ወደይ ዓባሪ ከስብሕ ድዩ ክሓጊ? ዋ፣ ካልእ ደኣ ንምረጽ፣ ኣሕዋት እንዲና፣ ካልእ ደኣ ምርጽ ነብል ደሓን። እቲ ደሓር ከኣ ጽባሕ ንግሆ፣ ምስ ኣተኻያ፣ ከምዚ ኮይናሃኒ ዶ፣ ቀይኒናሃኒ ዶ፣ ሸውሪራሃኒ ዶ ኢልካ ንድሕሪት ምስሓብ የለን። ደፍዋ፣ ንሳ ደሓን ኣቐምጥዋ እሞ፣ ሕማቕ ኣይንዛረብ፣ ደፍዋ ደሓን፣ ካልእ ንምረጽ እስኪ። ዋ። ኣይ፣ ባበሮ፣ ዘይትዛረቦ መቸም የብልካን። ንዓሞ ተኽለ። እስኪ። ባብሎ። ግርም ሓራይ። እሞ እዛ ጓል ገረንኪኤል ከ? ጓል ገረንኪኤል? እወ። ጓል ገረንኪኤል። ጓል ገረንኪኤል። ዘኪርካያ ዶ? ርእየ ኣለኹ። እወ እሞ። ሕራይ። ከመይ? ደሓን። ዋ። ቃቐይጣ እኳ ቃቐይጣ እንድያ፣ ግና ደሓን ንእሽተይ ስለ ዝኾነት ባዕሉ እንዳመዓደ የዕብያ። ኣጉድልዮ፣ ኣወስኽዮ እንዳበለት ወደይ ደሓን ምሁር እንድዩ ንባዕሉ ኸኣ። ኣንታ ባበሎም። ደሓን። ደሓን፣ ደሓን። ቋዕ ጥራሕ ተቐበልካዮ፣ ደሓን፣ ደሓን። ስማዕ፣ ባበሎም። እምበር ዶ እቲ ደብርሲ ምሂርካ እዩ? እንታይ ናብ ደብሪ ደኣ እንታይ ኣብጽሓካ ንስኻ ኸ? እንታይ ኣለዎ ደብሪ፣ ናብ ደብሪ እንታይ ዘብጽሕ ኣለካ? ክትመርጽ ከለኻ እኮ ክትመርጽን ከይትምረጽን ኣብ ምልክት ሕቶ እዩ ክትፈልጥ። ወይ፣ ስምዓኒ እሞ፣ ስማዕ ብሃበሎም፣ እስከ ስምዓና። ከምዚ ዓይነት ትዕቢት ሒዝካ ነዚ ወድኻ ኣብ ሕማቕ ከይተውድቖ ጥራሕ እየ ዝፈርህ ዘለኹ። ሕጂ ግና፣ እወ፣ ባዕልኻ ጓል ምረጽ እሞ፣ ንሕና ኸኣ ናይ ሽማግለታት ነገር ባዕልና ንገብር። ዋይ፣ ጽቡቕ፣ ጽቡቕ እዞም ኣሕዋተይ፣ ጽቡቕ። እዋ ኣነ መን ደለኒ ብዘይካኹም ኣብዚ ዓዲ? ሕማቐይ ጽቡቐይ ንስኹም እንዲኹም ትፈልጡለይ። ግርም ጽቡቕ። ከምዛ ዝበልኩማ ኸኣ ትኹን። እታ ጓል ገረንኪኤል ዝበልኩማ ግን፣ ደሓን፣ ኣነ ኣይጸላእኽዋን። ጸላእኽዋን። ደሓን እያ። ደሓን ናብኣ ደሓን ክንኣቱ ኢና፣ ደሓን ግዲ ይብልኩምን። ከም ዝበልኩሞ ደሓን ንገብር። ሕራይ በሉ እዞም ኣሕዋተይ። ደሓን፣ ደሓን፣ ብሩኽ መዓልቲ ግበረልና። ሕራይ፣ ደሓርሲ እንታይ ድዩ መሲልኩም? እዚ መውስቦ ለሊ፣ ቅድሜኺ ዘረባኺ ዝጅምሮ ጽቡቕ ኣይኮነን። ግን ኩሉ ንጽቡቕና ኢለ ዝገብሮ ስለ ዘለኹ ኣይትሓዝለይ። ንዓኹም እውን ምንኣስ ሓብትኹም እየ። ንስኹም እውን ይቕሬታ ግበሩለይ። ደሓን እዛ ጓለይ ኣጆኺ። ለባም ምዃንኪ እፈልጥ እንድየ። ሕጂ ተኣኪብና ዘለና ክንቋየቕ ዘይኮናስ ክንረዳዳእ እዩ። ኣቦና ምሳና ከም ዘሎ ሓሲብና፣ እቲ እቲ መንፈሱ ክኸብደና ይግባእ። ናይ መንፈስ ዕርፍቲ ሃብኪ እዛ ጓለይ። ብኹሉ ናብራኺ ቅሰኒ። ብወገነይ፣ ተዓገስ ሓወይ ምስ ተጥርይዎ ዝጸንሐ ተመክሮ፣ ንሱ ተሓዞ እዩ ዝምረጽ። ምኽንያቱ፣ ንኣሊፍ ሂብና፣ ንዓመታት ስሙን ክብሩን ዝዓቀብናዮ ትካል ስለ ዝኾነ፣ ሕጂ ዋርድያ ጥራይ ክሕልዎ ጽቡቕ ኣይኮነን። ድሮ ከማን ካብቶም ብዙሓት ነፍርዮም ዝነበርና ዕምባባታት ደሃዮም ኣጥፊኦም ኣለዉ። ኦኬ፣ ንስኽን ከ ናብራኽን ብኸመይ ኢኽን ክትመርሓ ማለት እዩ? ጸገም ዘለዎ ኣይኮነን። ዝኽፈል ገዛ ክራይ የብልናን። ንናብራና ቁሩብ ተሓጊዝኩምና እኹል እዩ። ኣነ ትምህርተይ ወዲኤ እየ። ደሞዝተኛ ምዃነይ ከኣ ኣይተርፈንን እዩ። ጆርጅ ሓወይ፣ ንስኻ ኣብ ናብራኻ ተቐሲንካልና፣ ኢደ ኢድካ ኢልና ነዴና ምዃና ኣይንስእንን ኢና። ኣነ ኩላ ክራይ ናይ እንዳ ዕምባባ ንለለይ ኣብ ኢዳ ክህባ እየ። ነደይ ዘይኮንኩ እሞ ንመን ክኸውን? ኣምላኽ ይባርኽኩም ዞም ደቀይ። ብሩኻት ኩኑ። ብደቅኹም ተኸፈልዎ ዞም ደቀይ። ግን ከኣ ሓደ ነገር ኣሎ ዘሕስበኒ። ኣነ ክራይ እንድሕር እኸፍል ተለኹ፣ እቲ ኣብ ዓዲ ዘሎ ጀርዲን ከኣ ናይ ኣቦና ስለ ዝኾነ፣ ጆርጆ እውን ብዓቕሙ ክራይ ክኸፍል ኣለዎ። ኣታ ኣነ እዚ ናትኩ ቆርበት ናይ ሓርማዝ ድዩ ዋላስ ናይ ፈረስ ፈጺሙ ምርዳእ ኣቢኒ ኣሎ። ኣታ ሓፍተይ፣ ኣብ ኲናት ዘይወዓለ በሊሕ እባ ኣይትግበርዮ። ወደይ ዝኣክል ሓሚሙ እንዳ ዋጋ ክኸፍል እየ እምበር ታይ ደኣ። ሕራይ፣ እቶም ገዛኸ ከመይ ተቐበሉኺ? ኣነ መቸም መጀመርታ ክነጻርጽዋ እዮም ጥራይ ኢለ ነይረ። ባእ፣ ኢሂ ዘውዲ ከሰናፍ ዶ ኢሎምኺ እዮም? ሓቂ ሓሽ ዘይምርድዳእ ነይሩ እንድዩ። ወዮ ኣዲኡ ከም ቀደማ ብቐርኒ እያ ተቐቢላትኒ። እንተ እቶም ክልተ ኣሕዋት ግን ሕማቕ ኣይዛረቡ፣ ጽቡቕ ኣይዛረቡ፣ ኣደቦም ዝሓዙ እዮም። እውይ፣ ኣቲ እታ ሰይቲ ሓዎም ኣላትኪ፣ ሓንቲ ቀራን እንድያ። ኣቲ ነዛ ኮፍ፣ ነዛ ኮፍ እኮ እያ ከሊኣትኒ። እሞ ሓፍተይ ደኣ ናይ ብሓቂ ዋጋ እንዲኺ ከፊልኪ። ሓቂ ትሓይሽ፣ ኣነ ከምዚ ናትኪ ፈጺመ ኣይምኸኣልክዎን። ክዝክረኪ ክሓስበኪ ከለኹ ከማን ኣብዛ ጽፍረይ ክኣቱ ዝደሊ ነይረ በቃ። መቸም ሕማቕ ዝረኣየታ እሞ ደሓን ትእቶ ገዝኣ ወሲዳትኒ። ምስኣ የቐንየልኪ። እንተይ፣ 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 እንተይ? እዋእ፣ እንዳ እሙኡ ኸኣ ኸይድኪ ኢኺ? እዋእ፣ ኣቲ ንስኺ እኮ ወላ ሓንቲ ዘይትገብርዮ ነገር እዩ ዘይብልኪ። ኣቲ ሕጂ እንዶ ግዳ ስምዕኒ፣ ከተማኽርኒ ኢለ እኮ መጽየ። ተዓገስ። መዋእሉ ተሰዲዱ ንዝኣለየካ ሓውካ ክትጸባጸብሲ ከመይ ኢሉ ወሪዱልካ? ኣነ ንለለየ ምዃን ኣይሰኣንኩን። ሕጂ ግና እቲ ስራሕ ብብርኪ ስለ ዝኣተኽዎ፣ ቁሩብ ወጻኢታትና ስለ ዘይመለስና፣ ግዜ ከድልየኒ እዩ። ንገዛኻ ምግባር ዘጅሃር ኣይኮነን። ኣነ እውን እንዳ ዕምባባ ሒዘዮ ከለኹ፣ ኣታዊታት ናይ ስራሕ ብምሉእ ናብ ናይ ገዛና ሕሳብ እየ ዘእትዎ ነይረ። ክልቴና በብዓቕምና በብግዜና ንገዛና ሓጊዝና ኢና። ኣየኸ ደቀይ፣ ተመሪቕኩም እምበር እንታይ ከ ጎዲሉኩም ደኣ? ያ፣ ሓቅኺ ኣለኺ ለለ። ብዛዕባ እዚ ጉዳይ እዚ ምስኡ ብሕት ኢልና ክንዘራረብ ኢና። ኦ ጋድ። ኣብ ዓለመይ፣ እንቋዕ ነዚ ከይረኣኻን ከይሰማዕካን ተኸወልካ። ወይ ሓዊ ደኣ ሕጂ እንዲያ ትብል ዘላ። ለለይ፣ እዚ ጉዳይ ቀሊል ስለ ዘይኮነ ክንዘራረብ ግድን እዩ። ኣጆኺ፣ ጉዳይና ባዕልና ክንፈትሖ ኢና። ዋላ ደኣ ኣይንረዳዳእ እምበር ኣይንበኣስን ኢና። ንዓኺ ዘጉህ ነገር ኣይክትርእይን ኢኺ። ካብዚ ንላዕሊ ዘጉህ ነገር እሞ እንታይ ኣሎ እዩ ትርጋት ጓለይ? ንኽእሎ ግበሮ እምበር እንድዒ ሎምስ ንስኺ እኮ። እታ እሙኡ እንድያ ምስ ጆርጆ ዘለና ዝምድና ናብ ንቡር ክምለስ ደልያ። ወይለከ ማይ ዘይጠዓመ ዘረባ። ኣየናይት ናብ ንቡር ዝምለስ ኣቲ? ዎ። ቃል ኪዳንኩም ሐድሱ። ጆርጆ ምሕረት ግበረላ። ዘውዲ ኸኣ ልቢ ኣዕቢ። ወድኹም ከኣ ብሓባር ኴንኩም ኣዕብዩ ትብል ኣላ። ዎ። ዘውዲ፣ ሓዳር እኮ ናይ በይንኻ ኣይኮነን። እቶም ስድራ ኣዝዮም እዮም ቀርሒኖም ዘለዉ መስለኒ። ደኣ ኸኣ እምበር ኣነ እኮ ዝቕበሎ ኮይኑ ይስምዓንን እዩ። ወይ ከዓ እምኒ ብዝባንኪ ጼርኪ ቅረ ትብልሎም ኢኺ ማለት እዩ። ዋ፣ እቲ ንስኺ ክንደይ ከተጋንኒ ኢኺ? እሞ እንታይ ደኣ? እንታይ ኮይነ ኢለ ደኣ እምኒ ብዝባነይ ጼረ ይቕረ በሉለይ ዝብሎም? ዘውዲ፣ ሕጂ እስኺ ንዓይ ኣማኽርኒ እንዲኺ ኢልክኒ፣ ኣነ ኸኣ የማኽረኪ እየ ዘለኹ፣ ሕራይ? ሕጂ ጽን ኢልኪ ጥራይ ስምዕኒ። ዝያዳ እሞኡስ ስድርኡ ክቕበሉኺ እዩ ዘምሕር እኮ እየ ዝብለኪ ዘለኹ። ደሓር ጉዳይ እታ ዝወለደላ ሊሊ ድያ ገለ ትበሃልከ ሓሲብክሉ ዲኺ? ንዓኣ ደኣ እታ እሞኡ ዕድመ ከይድዋ ገለ በሃሊት እያ። እዋይ ግፍዒ። እሞ እዚኦም ደኣ ፈትዮምኺ ኣይኮኑን። ንስኺ በጊዕ ኢኺ ምሽ? በቃ እዚኣ እባ ትሰብሕ፣ እዚኣ እባ ከም ኣብ ዕዳጋ ትዕደጋስ ሊሊ እባ ኣረጊት፣ ዘውዲ እባ ንእሽቶ ክብሉ። ኣቲ ቁሩብ ከይትስከፍ እንድያ። ዓባይ ሰበይትስ ኣይትሓፍርን ድያ? ኣቲ መሓዛይ እሞ ሕጅስ እንታይ ሓሳብ እዩ ዘለኪ? ክነግረኪ ዶ? ኣንቲ ሰገን ጓለይ። ኣቤት። ንስኺ ኣብዚ ድኳን ብዘይምህላውኪ ብዙሕ እየ ተሃስየ። እንተዓገስካ ናይ ኢድካ ኣይትስኣን ኢለ ከይረግሞ ሰብኣይ ጓለይ ኮይኑኒ። እዋእ፣ ኣታ ባባ፣ ከምኡ እባ ኣይትበል። ንሱ ደኣ ነገር ሰብኣይ ተሰሚዕዎ ክኸውን ይኽእል እንድዩ። እንታይ ማለት እዩ ሰብኣይ ኮይኑ? በዓልቲ ሓዳሩ ኣብ እንዳ ዓለቦኣ ኮይና ትሰርሕሲ ዘይክወሓጠሉ እውን ይኽእል እዩ ባባ። እሱ ጥራይ መዓስ ኮይኑ? ከዘራርቦ ኢለስ ጸዊዐዮ እንድየ፣ ግን ዝሓደገለይ የብሉን። እዋ። እወ። እንታይ ማለት እዩ ከ ዝሓደገለይ የብሉን? እንታይ እሞ ክብለኪ? ናይታ ብዕዋልኡ ከሎ ዝፈልጠኒ ቁሩብ ደፍረኒ እንድዩ። እዋ። ይፍለጥካ። እንታይ እንዳበለ እዩ ከ ዝደፍረካ? ሰገን ጓልካ ናባኻ ከክትመጽእ ዘጨንቕ ነገር እንዳነገርካያ ሓዳርና ጭንቀት እዩ ዘሎ ኢሉኒ። በቃ ባባ፣ ኣይትሓዘሉ፣ ዝኾነ እንተኢሉካ ኣይትሓዘሉ በቃ። እምበር መርመራ ናይ ጥንሲ ምግባር ኢለዮስ ፍቓደኛ ከም ዘይኮነ ይገልጽ። እሞ ነብሱስ ጠርጢርዋ ኣሎ ማለት እዩ። እዋእ፣ ንሱ ደኣ ዓቕሊ ንግበር። እዝስ ናይ ኣምላኽ ጉዳይ እዩ፣ ንኣምላኽ ጥራይ ንግደፎ እዩ ዝብል። ሓቁ፣ እሱስ ሓቁ፣ ናይ ኣምላኽ ነገር እዩ። ግን ናይቲ ብዙሕ ሽጋራ ዝሰትዮ ዝነበረ ሰሪሕሉ ከይከውን እዩ ዝሰግእ። ኣስሒቑካ ኸኣ? ዋ፣ የስሓቐኒ ዋ፣ ኣታ ባባ። እሞ ዝዘራእካዮ ኢኻ ትዓጽድ ዘለኻ ኣታ ባባ። እንታይ? ዋ፣ ኣታ ባባ፣ ክሳዕ ክንዲ ኸኣ ባትንታን ኣይትግበር። ኣነ ኸኣ እኮ ደንጉየ ኢለ ጭንቕ ጭንቕ ስለ ዝብልሲ፣ እሱ ዶ ጨኒቕዎ ኸውን? እንታይ ፈሊጠልክኒ ኢኺ ኣንቲ ቀጭን ጓለይ? ብዝኾነ ደሓን። መቸም ደሓን ኣምላኽ ኣሎ። ጆርጆ፣ ሕጅስ የኽፍኣለይ እባ በል። ዋኒንካ ገዲፍካ ኣብ ቆሎ ጥጥቖ ተሕልፎ ዘለኻ ኮይኑ ተሰሚዑኒ። እንታይ ወሪድካ ኣታ ዘርእማርያም? ከመይ ኣቢልካ ኢኻ ነዚ ጉዳይ ናብራስ ቆሎ ጥጥቖ ትብሎ? ድሕሪ ሞት ኣቦኻ ኩሉ ስራሕ ረሲዕካ ኢኻ ዘለኻ ክትፈልጥ። መሻርኽቲ ደይኮናን? እወ መሻርኽቲ። እሞ እንታይ ደኣ? ኣብ ጸገመይ እውን እኮ ምሳይ ክትሻረኽ እዩ ነይርካ ዘርእማርያም። ኣብ ጸገምካ ይካፈል፣ ኣብ ጸገመይ ከኣ ትካፈል። ከምኡ ኢለስ በይነይ ይኸይድ ኣለኹ። ክመረካ ይኽእል እዩ። ኣይገደፍኩኻን ከኣ ኣይወጸንን። ግና ናይ ኣቦይ፣ ናይ ወደይ፣ እቲ ካልእ ካልእ ኣጋጢሙኒ ዘሎ ጸገማሲ እርይ ቁጽር ኣቢለ ኣይነገርኩኻን ደ? ሰላምካ ሰላመይ ምዃኑ እፈልጥ። ከምዚ እናበልካ ግን፣ ዋእ፣ ናብራ ኣይኮነን። ዓርከኒ፣ ደፊርካ ዶ ኣይትበለኒ እምበር፣ እንዳ ዕምባባ ኣተኩሮ ዘድልዮ ኮይኑ ይስምዓኒ። ማለትሲ፣ እቲ ዕምባባ ጥራይ ዘይኮነስ፣ ዋላ እቲ ትካል እውን ከይቃደር ስክፍታ ኣለኒ። ዝሕጸ መዓስ ዘይተዘራረብናሉ ኮይና፣ ግን ኣብ መዕለቢ ኣይበጻሕናን። ንስኻ እንታይ ሓሳብ ኣለካ? ከም ሓሳበይ ደኣ ንኣቶ ዓለም ተፍቂዶምለይ ምስ ዘለኒ ተመክሮታት ናይ ዕምባባ ከውፍረሉ ሓሲበ ኣለኹ። ጻጸኻ። መን ብዛዕባ ነብስኻ ሓቲትካ ኢኻ ትዛረብ ዘለኻ? ገና ኣብ ኢድና ክኣቱ ድዩ ከይኣቱስ ከይፈለጥካስ? ስማዕ እንዶ ተዓገስ። ኣነ እኮ ከም ሓሳብ ኣቕሪበዮ። ክትቅበሎ ዘይክትቅበሎን ከኣ ንዓኻ እዩ ዝምልከት። ጻጸ ኣይትሓሱ። ቀዳማይ ነገር ገለ ዘስማዓኻዮ ነገር ተዘይህሉ፣ እዚ ሓሳብ ብኸመይ ክተምጽኦ ትኽእል? ካልኣይ ከኣሲ፣ እንታይ ሰልዲ ኣለካ ኢኻ ንስኻ ከተውፍር? ኣብ እንዳ ሊሊ ተራ ማናጀር ኮንካ እንዲኻ ትሰርሕ።